حليفة ما كلو عبقنا تلالو بتعني زي ما وفات لك بيت عنقلو ሰላም ናይ ራየ ዩቲዩብ ተኸታተልቲ ከመይ ኣለኹም? ድሓን ዲኹም? ኣነ ድሓን እየ ኣምላኽ ይመስገን። ከምቲ ኣነ ሰላም ዘለኹዋ ሰላም ክትህልው ናይ ወትሩ ፀሎተይ እዩ ቤተሰብ። ብምቕፃል ሎማዓንቲ ሒዘልኩም መፅየ ዘለኹ ኣሰራርሓ ኢዳም ማለት እዩ። ኢዳም ብፃዕዳ ሩዝ ሒዘልኩም መፅየ ኣለኹ ጋይስ። ያው ናው ከብለኩም እየ ሽጉርቲ ቀላልየ ዘይት ገይረሉ ኣለኹ ዘይትና ሽጉርቲ እናቆለኹ እየ ይኸው ከምዚ ጌርና በደንብ ንቆሎኒ ኢና ሕጂ ድጃጅ ከቲፈ ሓፃፂበየ ኣለኹ ሕጂ ናብኡ ከገብሮ እየ ያው ከምዚ ጌርና በደንብ ክንቀልወኒ ኢና ያው ሕጂ ንእሽተይ ግርፋን ንእሽተይ ሄልን ክንገብረሉ ኢና ምክንያቱ ነቲ ጨና ናይ ድጃጅ ይጥፍኦ ማለት እዩ ሄል ንእሽተይና ግርፋ ገይረሉ ኣለኹ ጌርና ንእሽተይ ንኸድና ከይሕዘና በደንብ እንዳሕበርና ማለት እዩ ገርፋና ዘይታ ይበሃል ዓፂብና ድማ ንገብረሉ ليمون أسود
ሕጂ ባህራት ገይረሉ ኣለኹ ዘለና ባህራት ንጥቀማው ገዛ ኩሉ ግዜ ካብ ኩሉ ንገብር ማለት እዩ። ሰልሳ ገይረሉ ሓደ ማለት እዩ። ካሮት ድማ ገይረሉ ኣለኹ ምክንያቱ ምእንታን ድጃጅ ምስ በሰለ ካሮት ዘይበሰለ ከይከውን ቀዲመ ካሮት ምስ ድጃጅ ክበስል ገይረዮ ማለት እዩ። ኣብዚ ድማ ድንሽ ኣዘጋጅ ኣለኹ። ንእሽተን ብርስን ንገብረሉ ብጣዕሚ እዩ ጥዑም ዝገብሮ ሰሪሕክን መኮራዓት ሪኣ ማለት እዩ። ንእሽተን ብርስን ተጌርካሉ ብጣዕሚ ጥዑም ይኸውን ዝያዳ። ባይዘዌ ኢዳን ብፃዕዳ ርዝ ከንዚ ከማይ ትፈትዋ ኣለኻ እንዶ ብጣዕሚ ዝምችወኒ። ማይ ዓቐና ንገብረላ ካብኡ ቀስ ኢሉ ይበስለልና ማለት እዩ። ጨው ምናምን ጥዕምዕም ኣቢልና ክድን ነብላ ያው ቀላል እያ ግዜ ብዙሕ ኣይወስድን። ዋላ ጥዑም እዩ ምግቡ ዋላ ክትሰርሖ ጥዑም ደስ እዩ ዝብለካ ባይዘዌ። ይኸው ከምዚ ልበስ ኢሉ ኣሎ። ሕጂ ጣዕምናዮ ገለ ይኽኢሉ እዩ እንዲያ ትመስል ማለት እዩ። ኢዳም ናይ ሎማዓንቲ እዚኣ ድማ ሩዝ ኣብሲለ ሰሪሐ ወዲእ ኣለኹ። እዚኣ ትመስል ሩዝና ድማ ማለት እዩ። ዋው ከመይ ደስ ዝብለካ በዛ ኢዳም ጌርካ ሩዝ ፃዕዳ ማራ እዩ ዝምችወካ። ሰሪሕኩም መኩሩ ቤተሰብ። ይኸው ነዚኣ ትመስል ትሕዝቶና ከመይ ሪኢኹሞ ርእይቶ ገለ ንቕበል ኢና ርእይቶ ቅመጠልና ጋይስ።
درها صح درها عندنا يتمثل باي ذا واي مرة يدس لك ياهو كم زي لابسي لالا حجنا مولع خايا من ميلان ياهو بخالص كان الرخب سلام كونوا لي